ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 30 ሰነ ሰዓት 9 ዝተዳለወ ሃገራውን ሃገራውን ዜናታት ሒዝናልኩም ቀሪብና ዘሎና። እስጢፋኖስ ግርማየ ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኣብ ዞባ ማእከል ኣብ ህዝባዊ ምዝገባ ዝረአ ዝነበረ ምድንጉያት ንምፍታሕ ዘተባብዕ ስራሕ ተዓሚሙ። ኮማዊ ሆስፒታል ቤት መኻእ ዘድሊ ዓቕሚ ብምዕጣቑ ኣገልግሎታት መጥባሕትን ሕክምና ዓይንን ጀሚሩ። ኣብ ንኡስ ዞባ ዓዲ ቀይሕ ንወከልቲ ተሃድሶ ዓዲ ናይ ኣሰልጠንቲ ስልጠና ተዋሂቡ። ካናዳ ኣብ ልዕሊ ኩባንያታት ቴክኖሎጂ ኣሜሪካ ወሲናቶ ዝጸንሐት ቀረጽ ዲጂታላዊ ኣገልግሎት ክትስርዞ ምዃና ኣፍሊጣ። ህንዲ ዓቕሚ ምክልኻላ ንምዕባይ 52 ናይ ምክትታል ሳተላይታት ናብ ህዋ ንምልኣኽ መደብ ከም ዘለዋ ሓቢራ። ኣብ ቱርኪ ተኸሲቱ ዘሎ ባርዕ መሮር ብብርቱዕ ደርህን ደረቕን ንፋስ ተደፊኡ ናብ ሰፊሕ ከባቢታት ከም ዝለሓመ ተቓሊሖም። ዝርዝር ዜና። ኣብ ዞባ ማእከል ኣብ ቤት ጽሕፈት ህዝባዊ ምዝገባ ዝረአ ዝነበረ ምድንጉያትን ኮለልን ንምፍታሕ ክካየድ ዝጸንሐ ጻዕሪ ዘተባብዕ ውጽኢት ተረኺብዎ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ፊልሞን ዞሙይ ከቕርበልና እዩ። ኣብ ዞባ ማእከል ኣብ ኣሃዱ ህዝባዊ ምዝገባ ዝረአ ዝነበረ ምድንጓያት ንምፍታሕ ዝተኻየደ ጻዕሪ ዘተባብዕ ውጽኢት ከም ተረኽቦ ኣብ ምምሕዳር ዞባ ማእከል ዳይረክተር ጨንፈር ህዝባዊ ምዝገባ ማሕበራዊ ውሕስነትን መቓብራትን ኣቶ ኣብርሃም ተካ ገሊጹ። ቅድሚ ሕጂ ኣገልግሎት ክብሪ መዝገብ ንምርካብ ልዕሊ ሓደ ወርሒ ዝወስድ ዝነበረ ስራሕ ኣብዚ እዋን እዚ ምስ ምብራኽ ኣፍልጦ ህዝቢ ኣብቲ ቤት ጽሕፈት ዝተኻየደ ኣወዳድባ ምውሓስ ምንጪ ጸዓትን ምትእትታው ሓደስቲ መሳርሒታትን እቲ ናይ ግዜ ንውሓት ናብ ሓደ ሰሙን ከም ዝወረደ ኣቶ ኣብርሃም ኣነጺሮም። እቲ ዞባ ዝገብሮ ኣብቲ ህዝቢ ኣፍልጦ ጎስጓስ ንኡሳን ዞባታት ብፍላይ ኣብ ዝገብሮ ኣኼባታት ኣገልግሎት ክብሪ መዝገብ ንምውሳድ ቀሊል ሓጺር ምዃኑ እቲ ህዝቢ ክሓልፈን ዝግብኦ መንገድታት ካብቲ ዝነበረ ናይ ዝሓለፈ ዓመታት እንዳተመሓየሸ እቲ ኣፍልጦ ናይ ህዝቢ እቲ ቀደም ናይ ኣፍልጦ ሕጽረት እውን ነይሩ እዩ። ስለዚ እቲ ዝዓበየ ዝብሎ ኣነ እዚ እቲ ካልኣይ ኣብቲ ውሽጥና ዝነበረ ኣወዳድባ እውን ንኣባላትና እውን ቀጻሊ ርክብ፣ ቀጻሊ ምኽሪ፣ ቀጻሊ እሂን ምሂን እናተባሃልና ብውህደት ስለ ንሰርሕ ብዓብዩ ብዓብዩ ከዓ ምስ ክፍሊ ስታቲስቲካውን ስርዓተ ሓበሬታን ብቐጻሊ ልዑል ዝኾነ ናይ ስራሕ ርክብ ስለ ዘለና ቀረባት እውን ካብቲ ናይ ቀደም ዝተመሓየሸ ስለ ዝኾነ ሳልሳይን ከዓ ገለ ገለ ኮምፒውተራትን ፕሪንተራትን እውን ስለ ዝተወሰኻና ብዝገበርናዮ ጻዕሪ እቲ ኣገልግሎት ጽቡቕ። ኣብ ዝሓለፈ ሽዱሽተ ኣዋርሕ እቲ ኣሃዱ 21,999 ምስክር ልደት፣ ልዕሊ 639 ምስክር መርዓ፣ 198 ምስክር ሞት፣ 81 ምስክር ፍትሕ፣ ሸሞንተ ምስክር ስድራ ቤት፣ 71 ነጻ ካብ መርዓ፣ 16 ምስክር ማሕበራት፣ ኣርባዕተ ድማ ምስክር መረጋገጺ ኤርትራዊ ነባርነት፣ ብሓፈሻ 23,142 ምስክር ወረቐት ከም ዝዓደለ ሰነዳቱ የነጽር። እዚ ልደት እዚ በርዝ ሰርቲፊኬት እንብሎ እዩ። ነብሲ ወከፍ ሰብ መኣስ ተወሊዱ፣ ኣበይ ተወሊዱ፣ ስድርኡ፣ ኣቦኡ፣ ኣዲኡ፣ ዕለት ልደቱ ዝነግር ኮይኑ፣ እቲ ዝበዝሐ ህዝቢ ዝግልገለሉ ዓይነት ልደት እዩ ማለት እዩ። እዚ ልደት እዚ እንተዘይሒዝካ ፓስፖርት ኹን ታሴራ፣ ቤት ትምህርቲ ስለ ዘይትግልገል፣ እቲ ቀንዲ ህዝቢ ብልዑል ዝጥቀመሉ ልደት እዩ። ስለዚ ኣብዚ ሽዱሽተ ወርሒ 21,999 ክብሪ ወይ ከዓ ምስክር ልደት ንብሎ፣ ብልምዲ ክብሪ ልደት ዝብሎ እቲ ሰብ እቲ ምስክር ልደት ዓዲልና ማለት እዩ። እዚ ስእሊ ዘይብሉ እዩ ማለት እዩ። ኣብ ገለ ገለ እዋን ከዓ ንኤምባሲታት ይኹኑ ዝተፈላለዩ ንኣገልግሎት ዝውዕል ከዓ ፎቶ ኣውተንቲኬት ዝበሃል ሕቶ እውን ኣሎ። እዚ ከዓ ኣስታት 126 ሰባት ብስእሊ ዝተሰነየ ተወሳኺ ማለት እዩ። ምስቲ ሓደ ክልቲኡ እዩ ዝወስድ፣ ክልቲኡ ክወስድ ስለ ዘለዎ ተወሳኺ ከዓ 126 ኣብዚ ሽዱሽተ ወርሒ ብስእሊ ዓዲልና ማለት እዩ። መርዓ ዝምልከት እዚ ካብ ምምሕዳር ይኹን ካብ ሚኒስትሪ ወጻኢ ጉዳይ ብመንገዲ ኤምባሲታት ዝመጹ ኣብዚ ከዓ ልዕሊ 639 ሰርቲፊኬት ዓዲልና። ናይ ሞት ሰርቲፊኬት ከዓ 198፣ ፍትሕ መርዓ እንተልዩ ፍትሕ ክህሉ ናይ ግድን እዩ። 81 ሰርቲፊኬት እዚ ምስ ቤት ፍርዲ ስለ ዝተኣሰር ኣብ ቤት ፍርዲ ዝተወሰነ ምዃኑ ኣረጋጊጽና ንዕድሎ ማለት እዩ። ስድራ ቤት እታ በበይኑ ክትወስድ ዝጸንሐ ኣብ ሓደ ገዛ ብጥርኑፍ ሓደ ናይ ስድራ ቤት ሰርቲፊኬት እውን ኣለዎ ብሰንጠረዥ ዝተሰነየ። ከምዚኦም ከዓ ሸሞንተ ሰባት ሓቲቶም ወሲዶም። ካልእ ነፃ መርዓ ኣብ ደገ ዝነብሩ ዜጋታትና እዮም ብብዝሒ ዝጥቀምሉ። ኣብቲ ዘለዎ ሃገር ምርዕዋትን ዘይምርዕዋትን ካብ ውሽጢ ዝነበርኩም ዓዲ ስለ ዝበሃሉ እዚ ብመንገዲ ሚኒስትሪ ወፃኢ ጉዳይ ምስ መፀ ኩሉ እቲ መስርሕ ምፅራይ ኣፃሪና ከዓ ኣስታት 71 ዜጋታት ከዓ ነፃ መርዓ ዓዲልና ማለት እዩ። ካልእ ነባርነት፣ ነባሪ ኤርትራ ምዃንካ ዘገድስ ብዘይካ እቲ ኣብ ዞባ ኣብ ኤርትራ ውሽጢ ሃገር ዝዕደል ንደገ ዝዕደል ነባርነት ከ ኣሎ። ናይ ኤርትራ ነባሪ ምዃንካ ንዝተወሰነ ኣዋርሕ ዝሰርሕ ሰርቲፊኬት ኣለና። እዚ ከዓ ኣርባዕተ። ካልእ ማሕበር፣ እዘን ናይ ማሕበራት ብሓዘን ብሓጎስ ተጠርኒፎም ሓድሕዳዊ ምድግጋፋት ዝገብሩ ዜጋታት ዝሓትዎ ኣሎ። እዚ ከዓ ክሳብ 16 ዝኸውን ኣብ 6 ወርሒ ብኣጠቓላሊ 23,142 ሰርቲፊኬት ዓዲልና። ሓላፊ ኣሃዱ ህዝባዊ ምዝገባ ኣቶ ተስፋልደት ሃብተ ሚካኤል ድማ እቲ ስራሕ ብመርበባት ኮምፒውተርን ሰርቨርን ዝተሰነየ ብምዃኑ ኣሳልጦ ተረኺቡ ከም ዘሎ ብምጥቃስ ሓሓሊፉ ዝረአ ምምልላስ ንምውጋድ ተገልገልቲ ናብቲ ቤት ጽሕፈት ኣብ ዝመጽሉ ዘድሊ ሰነዳት ከማልኡን ከረጋግጹን ኣዘኻኺሮም። ብኮምፒውተራይዝ ዝተማእኸለ ስራሕ እዩ ዝስራሕ። ኣሳልጦ ኣለዎ። ከምዚ ትሪእዎ ዘለኹም ከዓ ኣብ ውሽጢ ክልተ ሰለስተ መዓልቲ ሰብ እቲ ኣገልግሎቱ ይረክብ ኣሎ። ን16 ንኡሳን ዞባታት ከምኡ እውን መሻርክትና ከም ቆንስላዊ ጉዳያት ተማእኺሉ ዝሰርሕ ቤት ጽሕፈት እዩ። እዚአን ክሰዳልና ከለዋ ከዓ እንተ ደኣ ምእኹልኒ ምዕሩይኒ እሩምኒ እንተ ደኣ ሰደናልና እዚ ቤት ጽሕፈት እዚ ቤት ሰርቲፊኬት ምሃብ ጥራይ ይስርሑ። እንተ ደኣ ኣብዚ መንጎ እዚ ደዳናጉዮ ምኽንያት እንተ ደኣ ክንርኢ ኮይንና ግን በቲ መጀመርያ ክስረት ከሎ እቲ ክብሪ መዝገብ ወይ እቲ ኣብዚ ዝመጽእ ሰነዳት ንጹር እንተ ደኣ ኮይኑ ደማታ ኣይኮነን። ሰርቲፊኬት ነቲ ሰብ ንምሃቡ ቀሊል እዩ። ተገልገልቲ ብወገኖም ቅድሚ ሕጂ ኣገልግሎት ንምርካብ ንልዕሊ ሓደ ወርሒ ይመላለሱ ከም ዝነበሩ፣ ኣብዚ እዋን እዚ ግን ኣብ ሓጺር እዋን ኣገልግሎት ይረኽቡ ምህላዎም ብምግላጽ፣ ኣብ መጻኢ ካብዚ ዝበለጸ ኣገልግሎት ክረኽቡ ዘለዎም ተስፋ ገሊጾም። ኣሰራርሓ ናይ ብሓቂ ብዙሕ ለውጢ እዩ ተገይርዎ ዘሎ ካብቲ ዝነበረ ማለት እየ። ተገልጋላይ ናይ ወርሕን ሰሙንን ናይ ወርሕን ክልተን ሰሙንን ቆጸራ ገለ ዝወሃብ ዝነበረ፣ ሕጂ ግን ናይ ሓደ መዓልቲ ቆጸራ ኮይኑ በቃ። ሰብ እውን የለን። ከም ትሪእዎ ዘለኹም ኣብዚ ሰዓት እዚ ሰብ ዕለቕሊቑ፣ ሪጋ ተኸንሸሉ መሊኡ ዋዕዋዕ እዩ ነይሩ። ግን ወላ ሓደ ሰብ የለን። ምናልባት እቲ ናይ ሲስተም ገለ ዝኾነ ተቐየረ ነገር ኣሎ እየ ክብል ዝኽእል። ሕጂ እውን ካብ ወከልቲ ኣገልግሎት ዜና ዞባ ማእከል ዝመጸና ካልእ ዜናዊ ጸብጻብ እውን ኣሎ። ኣብ ዞባ ማእከል ዝርከብ ኮማዊ ሆስፒታል ቤት መኻእ ጠለባቱ እናተማልአ ብምምጽኡ ኣገልግሎት መጥባሕትን ሕክምና ዓይንን ክህብ ጀሚሩ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኮማዊ ሆስፒታል ቤት መኻእ ዝተማልአ ሕክምናዊ ኣገልግሎት ክህብ ክካየድ ብዝጸንሐ ጻዕሪ ዘመናዊ መሳርሒታትን እኹል ዓቕሚ ሰብን ብምዕጣቑ ኣገልግሎታት መጥባሕትን ሕክምና ዓይንን ከም ዝጀመረ ሜዲካል ዳይሬክተር ናይቲ ሆስፒታል ገሊጾም። ዶክተር ሰሎሞን ገብረዝጊ ንኤሪና ኣብ ዝሃቦ ሓበሬታ፣ እቲ ሆስፒታል ኣብ ርእሲ እቲ ልሙድ ንጥፈታቱ ኣገልግሎት ነጸርታ ዝተፈላለዩ ሕማማት፣ ኣልትራሳውንድን ኤክስሬይን፣ ኣገልግሎት ሕርሲ፣ ሕክምና ስንን ዓይንን፣ ክታበት ህጻናትን ኣዴታትን፣ ሕክምና ስነ ኣእምሮ፣ መርመራታት ቲብን HIV ኤድስን፣ ከምኡ እውን ዘመናዊ መርመራ መንሽሮ ኣፍ ክሳድ ማህፀን ክህብ ከም ጀመረ ኣብሪሁ። እዚ ሆስፒታል እዚ ብዝህቦ ኣገልግሎት እንዳገፍሐን እንዳሰፍሐን እዩ ዝኸይድ ዘሎ። ኣብ ሰዓት እዚ ዝወሃብ ኣገልግሎታት ክሳብ 21 ዲፓርትመንት ኣሎ። ኣብኡ ክሳብ 300 ዝኾኑ ኣባላት ኣለውና። ሽዱሽተ ናይ ውሽጣዊ ሕማማት ሓኻይም ዶካትር ኣለዉ። ሽዱሽተ ከዓኒ ናይ ስኒ ዶካትር ኣለውና ማለት እዩ። ክፍሊ ናይ ዘይተመሓላለፍቲ ሕማማት እሱ እቲ ዝዓበየ ኮይኑ፣ ድሕሪኡ ናይ ሕክምና ዓይኒ ኣሎ፣ ናይ ፊዚዮተራፒ ኣሎ፣ ናይ ክንክን ቅድሚ ሕርሲ ኣገልግሎት ኣሎ፣ ናይ ሕርሲ ኣገልግሎት እውን ይወሃብ እዩ። ናይ መርመራታት፣ ወለንታዊ መርመራታት ናይ HIV ን ካልእን ይግበር እዩ። ዝወሃብ ናይ ላቦራቶሪ ኣገልግሎት ብዙሕ እዩ። ኤክስሬይን ኣልትራሳውንድን እውን ይግበር እዩ ማለት እዩ። ንክንክን ቅድሚ ሕርሲ ብዝምልከት ዶክተር ሰሎሞን፣ ኣዴታት ካብ ኣርባዕተ ክሳብ ሸሞንተ ግዜ ክትትል ቅድሚ ሕርሲ ከም ዝገብራ፣ ሕርሲ ናይ ዝረኸባ ኣዴታት ቁጽሪ ድማ ብ20 ሚእታዊት ከም ዝዓበየ ኣፍሊጡ። ሕክምና ዓይኒ ካብ 2013 ክወሃብ ምጽንሑ ብምጥቃስ፣ ሎሚ ዓመት ዝተማልአ ኣገልግሎት ክተኣታቶ ብዝተኻየደ ጻዕሪ ስሩዕ ኣገልግሎት መርመራን መጥባሕትን ክካየድ ከም ዝጀመረ፣ እዚ ድማ ንነበርቲ ናይቲ ከባቢ ዓቢ ፍታሕ ከም ዝኾነ ኣነጺሩ። ጎኒ ጎኒ እውን ዘመናዊ መርመራ መንሽሮ ኣፍ ክሳድ ማህፀን ይካየድ ከም ዘሎ ገሊጾም። ናይ ዓይኒ ሕጂ OPD ናይ ተመላሊሶም ዝሕከሙ ጥራይ ነይሩ ቅድሚ ሕጂ። ኣብዚ ዓመት እዚ ብዘተኣታተናዮ ድማ ናይ መጥባሕቲ ናይ ዓይኒ ንኽጅምር ተባሂሉ ብዙሕ ተሰሪሑ። ኣብ መወዳእታ ዝሓለፈ 3 ወርሒ ኦረዲ እቲ እኹል ዝኾነ ናይ መጥባሕቲ ኣገልግሎት ናይ ዓይኒ ጀሚሩ። ኣብኡ ክሳብ ሕጂ 60 ዝኾኑ ተሓከምቲ ናይ ዓይኒ ወይ ተገልገልቲ ናይ መጥባሕቲ ናይ ዓይኒ ተገይሩ ማለት እዩ። ኣብዚ ክረአ ከሎ ልዕሊ 85 ሚእታዊት ዝዕግብ ውፅኢት ናይ ምምሕያሽ ናይ ዓይኒ ተራእዩ ማለት እዩ። መርመራ ናይ መንሽሮ ናይ ክሳድ ማህፀን ዝበሃል ካብ ድጅምር ዳርጋ 3 ወርሒ እዩ ገይሩ። ግን እቲ ሙሉእ ብሙሉእ ካብ ሙሉእ ፅቡቅ ጌርና ካብ ንጅምሮ ዳርጋ ወርሒ ጌርና ኣለና። ኣብ ዝሓለፈ ወርሒ ክረአ ከሎ ኣብታ ናይ ወርሒ 5 ዝነበረት ማለት እዩ ክሳብ 50 ዝኾነ ኣዴታት ግቡእ ዝኾነ መርመራ ናይ ኣፍ ማህፀን ወይ ክሳድ ማህፀን መርመራ ተገይርለን። ኣብ መወዳእታ ዶክተር ሰሎሞን ኮማዊ ሆስፒታል ቤት መኻእ በብእዋኑ ብዝዓጥቆ ዘሎ መሳርሒታትን ሞያዊ ዓቕሚ ሰብን ኣገልግሎቱ ዓይነታዊ እናኾነ ከም ዝመጸ ብምጥቃስ ዜጋታት ብግቡእ ክጥቀምሉ ኣዘኻኺሩ። ነመስግነካ ሚካኤል ሓድጉ። ኣብ ንኡስ ዞባ ዓዲ ቀይሕ ኣብ 21 ምምሕዳራት ከባቢ ንዝነጥፉ 110 ወከልቲ ተሃድሶ ዓዲ ብ26 ሰነ ናይ ኣሰልጠንቲ ስልጠና ተዋሂቦም። ነቲ ስልጠና ዝሃበት ሓላፊት ዕዮን ማሕበራዊ ድሕነትን ወይዘሮ መድሃኒት ግርማይ፣ ቀንዲ ዕላማ ናይቲ ስልጠና ኣብ ንጥፈታት ሽማግለታት ኮም ዝሰረቱ ተሃድሶን ልምዓትን ስንኩላን፣ ኣረጋውያንን ካልኦት ጽጉማትን ዘሎ ኣፍልጦን ንቕሓትን ንምብራኽ ከም ዝኾነ ገሊጻ። ኪላ ማሕበራዊ ድሕነት መንእሰይ ኣልኣዛር ሃይለ ብወገኑ፣ ኣብ ትርጉምን ኣምርን ኮም ዝሰረቱ ተሃድሶን ልምዓትን ዕላማታቱን ዘተኮረ መብርሂ ድሕሪ ምሃብ፣ ስንኩላን ኣብ ሕብረተሰብ ግቡእ ቦትኦም ክሕዙን ኣፍረይቲ ኮይኖም ንነብሶም ክኽእሉን ክካየድ ዝጸንሐ ኣተባባዒ ስጉምትታት ክሕይል ተላብዮም። ተሳተፍቲ ብወገኖም ነቲ ኩነታት ብንጹር ንምፍላጥ ዝሕግዝ ስጉምትታት ንምውሳድን መጽናዕትን ጎስጓስን ክሕይል ኣዘኻኺሮም። ኣብ መወዳእታ ኣካየዲ ስራሕ ንኡስ ዞባ ዓዲ ቀይሕ ኣቶ ኪሮስ ገብረ ማርያም፣ ተበጊሱ ዘሎ ኮም ዝሰረቱ ተሃድሶ ዓዲ ንምድንፋዕ ተራ ኣመሓደርቲ ከባቢ ክዓዝዝ ተማሕጺኑ። ኣብ ምምሕዳራት ከባቢ ማሬትን ባቕላን ንኡስ ዞባ ናቕፋ ኣብ ምዕቃብ ማይን ሓመድን ዘተኮረ ሰፊሕ ማእቶታዊ ንጥፈታት ይሰላሰል ኣሎ። እቲ ብህዝብን ሓይልታት ምክልኻልን ዝዕመም ዘሎ ልምዓታዊ መደባት፣ ምስራሕ ዛላታት፣ ከትርታት፣ ምጽጋን ዝፈረሰ ዓጋማት፣ ምፍዋስ ፍግረ መሬትን መእለዪ ወሓይሳትን ከም ዘጠቓልል ክኢላ ሕርሻ መንእሰይ መሓመድ ዓሊ ሳልሕ ገሊጾም። ኣብ ምስራሕ ዛላን ምፍዋስ ፍግረ መሬትን ዝተረኣየ ዓቢ ለውጢ፣ ንናይ ሕርሻ መሬት ናብ ንቡር ክመልሶ ተስፋ ስለ ዘሎ፣ ሓረስቶት ግራውቶም ብግቡእ ክከታተሉ ድማ ተላብዮም። ተሳተፍቲ ኣብ ዝሃብዎ ርእይቶ፣ ውጽኢት ዝሰላስልዎ ዘለዉ ስራሕ ርኡይ ስለ ዝኾነ፣ ብዝለዓለ ከም ዝድፈኣሉ ገሊጾም። እዚ ከምዚ ኢሉ እንከሎ፣ ሓረስቶት ምምሕዳራት ከባቢ ማሬትን ባቕላን ሎሚ ዓመት ግራውቶም ብትራክተራት ብርትዓዊ ዋጋ ከም እተሓርሰ ብምግላጽ፣ መንግስቲ ንዝገበረሎም ደገፍ ኣመስጊኖም። ኣብ ንኡስ ዞባ ድባርዋ ካብ 2 ክሳብ 3 ኣዋርሕ ብስማዊ ክፍሊት ብሞያ ዝሰልጠኑ መንእሰያት ብ26 ሰነ ተመሪቖም። ሓላፊ ሃማማተ ኣብቲ ንኡስ ዞባ ኣቶ ዳዊት መንግስተኣብ፣ እቲ ብምትሕብባር ናይ ስራሕ መሻርኽቲ ተወዲቡ ብግብርን ክልሰ ሓሳብን ዝተዋህበ ስልጠና፣ ቴክኖሎጂ ኮምፒውተር፣ ስነ ጽባቐ ጸጉሪ ርእሲ፣ ትልሂት፣ ቀዳማይ ረድኤት፣ ከምኡውን ምትካል ናውቲ ጸሓያዊ ጸዓትን ምዝርጋሕ መስመራት ኤሌክትሪሲትን ዘጠቓለለ ነይሩ። ሓላፊ ሃማማተ ዞባ ደቡብ ኣቶ ግርማይ ገብሩ ብወገኑ፣ ሰልጠንቲ ነቲ መባእታዊ ትምህርቲ ብግብርን ልምድን ከማዕብልዎ ኣዘኻኺሩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለ ሃይማኖት ኣብ ዝሃቦ ቃል፣ መንእሰያት ጎኒ ጎኒ ኣካዳሚያዊ ትምህርቶም ሞያ ንኽዓጥቁ ሃማማተ ንዘካይዶ ዘሎ ጻዕሪ ብምምስጋን፣ መንእሰያት ብግቡእ ክጥቀምሉ ተላብዮም። ዝኸበርኩም ተኸታተልትና፣ ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። መንግስቲ ካናዳ ኣብ ልዕሊ ኩባንያታት ቴክኖሎጂ ኣሜሪካ ወሲንዎ ዝጸንሐ ቀረጽ ዲጂታላዊ ኣገልግሎት ክስርዞ ምዃኑ ኣፍሊጡ። ሚኒስትሪ ፋይናንስ እታ ሃገር ሎሚ 30 ሰነ ኣብ ዘውጽኦ መግለጺ፣ ሃገሩ ምስ ኣሜሪካ ከተካይዶ ንዝጸንሐት ንግዳዊ ዝርርብ ንምስጓም ነቲ ስጉምቲ ክትወስድ ከም ዝወሰነት ሓቢሩ። ቀዳማይ ሚኒስተር ማርክ ካርኒን ፕሬዚደንት ኣሜሪካ ዶናልድ ትራምፕን ክሳብ 21 ሓምለ ኣብ ንግዳዊ ስምምዕ ንምብጻሕ ዝዓለመ ዝርርብ ዳግማይ ክጅምሩ ከም እተሰማምዑ እቲ ሚኒስትሪ ብተወሳኺ ገሊጹ። ካናዳ ኣብ ቀረባ እዋን ቀረጽ ዲጂታላዊ ኣገልግሎት ዝስርዝ ሕጊ ከም እተተኣታቱ እውን ኣነጺሩ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ከም መልሰ ግብሪ ናይቲ ካናዳ ኣብ ልዕሊ ትካላት ቴክኖሎጂ ኣሜሪካ ክትውስኖ ዝሓሰበት ቀረጽ ዲጂታላዊ ኣገልግሎት ምስታ ሃገር ክካየድ ዝጸንሐ ንግዳዊ ዝርርብ ከም ዘቋርጾ ብ27 ሰነ ምሕባሩ ዝፍለጥ እዩ። እቲ ካብ ሎሚ 30 ሰነ ጀሚሩ ኣብ ግብሪ ክውዕል ተወጢኑ ዝነበረ ቀረጽ ዲጂታላዊ ኣገልግሎት ካናዳ፣ ከም ኣማዞን፣ ጉግልን ሜታን ዝኣመሰላ ኩባንያታት ኣሜሪካ፣ ካብ ካናዳውያን ተጠቀምቲ ካብ ዝረኽብኦ እቶት 3 ሚእታዊት ቀረጽ ከኽፍላ ዝጠልብ እዩ። ህንዲ ዓቕሚ ምክልኻላ ንምዕባይ 52 ናይ ምክትታል ሳተላይታት ናብ ህዋ ንምልኣኽ መደብ ከም ዘለዋ ሓቢራ። እቲ ምልኣኽ ሳተላይታት ካብ ወርሒ ሚያዝያ 2026 ክጅምር ትጽቢት ዝግበረሉ ኮይኑ፣ ክሳብ መወዳእታ 2029 ክዛዘም መደብ ተታሒዙሉ ኣሎ። እቲ 3.57 ቢልዮን ዶላር ዝግመት ፕሮጀክት፣ ጸጥታዊ ድሕነት ዶባት ንምሕላው ዝዓለመ ምዃኑ እዩ ዝሕበር ዘሎ። ብዘይካዚ፣ እተን ሳተላይታት ልዑል ንጻረ ዘለዎ ስእልታት ብምልኣኽ፣ ሰራዊት ህንዲ ምንቅስቓስ ጸላእቱ ንምክትታል ዓቢ ኣበርክቶ ከም ዝገብራ እዩ ዝግለጽ። መንግስቲ ህንዲ 21 ካብተን ሳተላይታት ብትካል ምርምር ህዋ ህንዲ፣ ዝተረፋ 31 ድማ ብናይ ብሕቲ ትካላት ክፈርያን ክውንጨፋን መምርሒ ከም ዝሃበ ተፈሊጡ ኣሎ። ህንዲ ወተሃደራዊ ጽላት ንምምዕባል ገዚፍ ወፍሪ ካብ ዝገብራ ዘለዋ ሃገራት ምዃና ጸብጻባት የረድኡ። ኣብ ምዕራባዊ ክፋል ቱርኪ ትማሊ 29 ሰነ ዝተኸስተ ባርዕ መሮር፣ ኣብቲ ከባቢ ተኸሲቱ ዘሎ ብርቱዕን ደረቕን ንፋስን ተደፊኡ ናብ ሰፊሕ ከባቢታት ከም ዝለሓመ ተቓሊሑ። እዚ ኣብ ኣውራጃ ኢዝሚር ተኸሲቱ ዘሎ ባርዕ ብዝፈጠሮ ስግኣት፣ ነበርቲ ኣርባዕተ ዓድታት ናብ ውሑስ ከባቢ ክግዕዙ ከም እተገብረ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። ብዘይካዚ፣ ብሰንኪ እቲ ባርዕ ልዕሊ 20 ኣባይቲ ከም እተሃሞኸን ሓያሎ በረራታት ከም እተሰረዘን ማዕከናት ዜና ቱርኪ ኣቃሊሐን። ነቲ ባርዕ ኣብ ትሕቲ ቁጽጽር ንምውዓል፣ ብሄሊኮፕተራትን መጥፋሕቲ ሓውን ዝተሰነየ ልዕሊ 1000 ሰባት ዝተሳተፍዎ ሰፊሕ ስርሒት ይካየድ እኳ እንተሎ፣ ኣብ ከባቢ ተኸሲቱ ዘሎ 100 ኪሎ ሜተር ኣብ ሰዓት ዝሕንበብ ንፋስ ግና ነቲ ስራሕ ብድሆ ኮይንዎ ከም ዘሎ ተገሊጹ። በቲ ባርዕ ኣብ ልዕሊ ህይወት ሰብ ዝወረደ ጉድኣት ከም ዘየለ ክፍለጥ ተኻኢሉ ኣሎ። ዛጊት ጠንቂ ናይቲ ባርዕ ዘነጽር ሓበሬታ የለን። መንግስቲ ኢራን፣ ባይቶ ጸጥታ ሕቡራት ሃገራት፣ እስራኤልን ኣሜሪካን ኣበገስቲ ናይቲ ኣብ ልዕሊ ሃገሩ ዝተኻየደ መጥቃዕቲ ከም ዝኾና ኣፍልጦ ክህብ ሓቲቱ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ናብ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ዝጸሓፎ ደብዳበ፣ ባይቶ ጸጥታ ኣብ ምሕላው ሃገራዊ ሰላምን ጸጥታን ሓላፍነቱ ክፍጽም ከም እተማሕጸነ ማዕከን ዜና ቻይና ሽንህዋ ኣቃሊሑ። መጥቃዕቲ እስራኤልን ኣሜሪካን ቅሉዕ ምጥሓስ ቻርተር ሕቡራት ሃገራትን ኣህጉራዊ ሕግን ከም ዝኾነ ዝኸሰሰ ሚኒስተር ዒራቕጂ፣ ባይቶ ጸጥታ ሕቡራት ሃገራት ነተን ሃገራት ተሓተቲ ክገብርን ከምዚ ዓይነት ተግባራት ከይድገም ክሰርሕን ኣተሓሳሲቡ። ኢራን ካብ 13 ሰነ ወጋሕታ ጀሚሩ ካብ እስራኤል ብዝተፈጸመላ መጥቃዕቲ ብዝሃበቶ ግብረ መልሲ፣ ኣብ ልዕሊ ወተሃደራውን ጸጥታውን ዒላማታት እስራኤል ዕንወት ከም ዘውረደት እዩ ዝሕበር። ክልቲኤን ሃገራት ብ24 ሰነ ምቁራጽ ተኹሲ ክገብራ ከም እተሰማምዓ ዝፍለጥ እዩ። ሰራዊት ሩስያ ንኢንዱስትሪያዊ ትካላት ዩክሬን ዒላማ ዝገበረ ሰፊሕ መጥቃዕቲ ከም ዘካየደ ሓቢሩ። ሚኒስትሪ ምክልኻል ሩስያ ትማሊ 29 ሰነ ነቲ መጥቃዕቲ ብዝምልከት ኣብ ዝሃቦ መግለጺ፣ ሰራዊቱ ንኢንዱስትሪ ምክልኻልን ትካላት ነዳድን ዩክሬን ዒላማ ዝገበረ ናይ ነዊሕ ርሕቀት ናይ ኣየር፣ ባሕርን መሬትን ሚሳይላትን ሰብ ኣልቦ ነፈርትን ዝተሳተፍዎ ሰፊሕ ስርሒት ከም ዘካየደ ኣነጺሩ። እቲ ሚኒስትሪ ብተወሳኺ ዝርዝር ሓበሬታ እኳ እንተዘይሃበ፣ እቲ መጥቃዕቲ ዒላምኡ ከም ዝወቕዐ ግና ገሊጹ። እቲ መጥቃዕቲ ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር ካብ ዝተኻየዱ ዝዓበየ ከም ዝኾነ ዝተፈላለዩ ወገናት ይገልጹ ኣለዉ። ፕሬዚደንት ዩክሬን ቭላድሚር ዘለንስኪ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ እቲ መጥቃዕቲ 477 ቦምባታት ዝጸዓና ሰብ ኣልቦ ነፈርቲ ሩስያን 60 ዝተፈላለየ ዓይነት ሚሳይላትን ዘጠቓለለ ምንባሩ ብምግላጽ፣ ሃገራት ምዕራብ ተወሳኺ ናይ ስርዓተ ምክልኻል ኣየር ደገፍ ክገብራ ተማሕጺኑ። ዩክሬን ነቲ መጥቃዕቲ ንምምካት ኣብ ዝተፈተነትሉ እዋን እውን ካብ ሃገራት ምዕራብ ዝተላእኸትላ F-16 ዝዓይነታ ነፋሪት ውግእ ተሃሪማ ከም ዝወደቐት ፕሬዚደንት ዘለንስኪ ብተወሳኺ ገሊጹ። መንግስቲ ሩስያ ሰራዊቱ ብዩክሬን ዝፍጸም ዝኾነ ይኹን መጥቃዕትታትን ተኽታኹ ንጥፈታትን ሰፊሕ ግብረ መልሲ ምሃብ ከም ዝቕጽል እዩ ብተደጋጋሚ ዝሕብር ዘሎ። መንግስቲ ፈረንሳ ንዩክሬን ዝገብሮ ዘሎ ወተሃደራዊ ደገፍ ዝኹንን ሰፊሕ ሰላማዊ ሰልፊ ትማሊ 29 ሰነ ኣብ ከተማ ፓሪስ ተኻይዱ። ሰልፈኛታት እቲ ደገፍ ንወተሃደራዊ ቅልውላው ዩክሬን መሊሱ ዘጋድድ ምዃኑ ብምጥቃስ ደው ክብል ጸዊዖም ኣለዉ። ኣብ መወዳእታ ወርሒ መጋቢት እውን ፕሬዚደንት ኢማኑኤል ማክሮን ሃገሩ ንዩክሬን ልዕሊ 2 ቢልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ከም እትገብር ድሕሪ ምግላጹ ተመሳሳሊ ሰልፊ ኣብ ከተማ ፓሪስ ከም እተኻየደ ዝዝከር እዩ። ብዘይካዚ ፕሬዚደንት ማክሮን ኪዳን ሰሜን ኣትላንቲክ ኔቶ ናብ ዩክሬን ሰራዊት ናይ ምልኣኽ ስጉምቲ ክወስድ ኣብ ዝሓለፈ ዓመት ዘቕረቦ እማመ ካብ ህዝቡን ህዝብታት ሓያሎ ኣባላት ኔቶን ተሪር ተቃውሞ ከም ዝገጠሞ ዝፍለጥ እዩ። ንዩክሬን ዝግበር ዘሎ ወተሃደራዊ ደገፍ ዝቃወም ሰልፍታት ኣብ ፈረንሳ ጥራይ ዘይኮነ ኣብ ሓያሎ ሃገራት ምዕራብ እውን ክካየድ ጸኒሑ እዩ። ወተሃደራዊ ደገፍ ኔቶ ነቲ ኲናት ካብ ምግዳድ ቀንዲ ጠንቂ ምዃኑ ክኢላታት ይጠቕሱ። ሰሜን ኮርያን ሩስያን ባህላውን ስነ ጥበባውን ምትሕብባርን ንምዕማቕ ዝኽእል ስምምዓት ከቲመን። እዚ ስምምዕ ዝተበጽሐ መራሒ ሰሜን ኮርያ ኪም ጆን ኡንን ሚኒስተር ባህሊ ሩስያ ኦልጋ ሊቢዮሞቫን ትማሊ 29 ሰነ ኣብ ከተማ ፒዮንግያንግ ኣብ ዘካየድዎ ርክብ እዩ። ኣብቲ ርክብ ክልቲኦም ወገናት ኣብ ዓውዲ ባህሊ ብዛዕባ ዝህሉ ክልተኣዊ ምትሕብባርን ምልውዋጥ ድሕሪ ዘካየድዎ ዘተ ብጉጅለታት ስነ ጥበብ ሩስያን ሰሜን ኮርያን ዝቐርብ ምርኢታት ከም እተዓዘቡ ማዕከናት ዜና ሰሜን ኮርያ ብተወሳኺ ሓቢሮም። ፕሬዚደንት ኪም ኣብ ዝሓለፈ ዓመት ኣብ መንጎ ክልቲአን ሃገራት ውዕል ስትራቴጂካዊ ምሕዝነት ካብ ዝኽተም ንድሓር ኣብ ዝተፈላለየ ጽላታት ዝተረኣየ ምትሕብባር ብምምጓስ ኣብ ሓበራዊ ምዕባለ ዝጭበጥ ጽልዋ ከም ዝገበረ ገሊጹ። ምድልዳል ኩሉ መድያዊ ዝምድናታት ሩስያን ሰሜን ኮርያን ብሓፈሻ ኣብ ወተሃደራውን ጸጥታውን ጽላታት ድማ ብቐንዱ ንሃገራት ምዕራብ ዘሻቕል ምዃኑ እዩ ዝግለጽ። ኣብ ታንዛንያ ብዘጋጠመ ሓደጋ ምግጫው ኣብ ምምልላስ ህዝቢ ዝነጥፋ ኣውቶቡስን ሚኒባስን ኣስታት 40 ሰባት ከም ዝሞቱ ማዕከናት ዜና ኣቃሊሐን። እቲ ሓደጋ ናይ ቅድሚት ጎማ ናይቲ ኣውቶቡስ ድሕሪ ምትኳሱ ካብ መስመራ ብምውጻእ ከም ዝሰዓበ እዩ ዝግለጽ ዘሎ። በቲ ሓደጋ ህሱያት ዝርከብዎም 28 ሰባት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ፕሬዚደንት ታንዛንያ ሳሚያ ሱሉሁ ሓሰን ነቲ ሓደጋ ዝተሰምዓ መሪር ሓዘን ብምግላጽ ንስድራ ቤት ግዳያት ጽንዓት ተመንያ። ኣብ ታንዛንያ ብሰንኪ ምጥሓስ ሕግታት ትራፊክ፣ ጸገም ትሕተ ቅርጽን ጽርግያን ካልእን ብዘጋጥም ተደጋጋሚ ሓደጋታት ኣብ ሰብን ንብረትን ከቢድ ክሳራ ከም ዝወርድ ጸብጻባት ይጠቕሱ። ዝኸበርኩም ተኸታተልትና፣ ዜናታት ንምዝዛም ቀንዲ ነጥብታት ክደግመልኩም። ኣብ ዞባ ማእከል ኣብ ህዝባዊ ምዝገባ ዝረአ ዝነበረ ምድንጉያት ንምፍታሕ ዘተባብዕ ስራሕ ተዓሚሙ። ኮማዊ ሆስፒታል ቤት መኻ ዘድሊ ዓቕሚ ብምዕጣቑ ኣገልግሎት መጥባሕትን ሕክምና ዓይንን ጀሚሩ። ኣብ ንኡስ ዞባ ዓዲ ቀይሕ ንወከልቲ ተሃድሶ ዓዲ ናይ ኣሰልጠንቲ ስልጠና ተዋሂቡ። ካናዳ ኣብ ልዕሊ ኩባንያታት ቴክኖሎጂ ኣሜሪካ ወሲናቶ ንዝጸንሐት ቀረጽ ዲጂታላዊ ኣገልግሎት ክትስርዞ ምዃና ኣፍሊጣ። ህንዲ ዓቕሚ ምክልኻላ ንምዕባይ 52 ናይ ምክትታል ሳተላይታት ናብ ህዋ ንምልኣኽ መደብ ከም ዘለዋ ሓቢራ። ኣብ ቱርኪ ተኸሲቱ ዘሎ ባርዕ መሮር ብብርቱዕን ደረቕን ንፋስ ተደፊኡ ናብ ሰፊሕ ከባቢታት ከም ዝለሓመ ተቓሊሑ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።